ቅድስት ድንግል ማርያም ዘተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ዘይመወት ተገብራና ዘተጠምቀ ኣብ ልዕሊ ዕፀ መስቀል ምእንታና ዘተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ዘይመወት ኣብ ሳልሳይ መዓልቲ ከምንታት ዝተንስአ በምስጋና ናብ ሰማይ ዝዓረገ ኣብ የማነ ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ብሓድሽ ክመጽእ እዩ። ወጎይታ መሐረና ምስጋና ንኣቦን ንወድን ንመንፈስ ቅዱስን ሎሚ ቅዱሳን ንዘለዓለም ዓለም አሜን። ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸጽበልና ኦ ጎይታ በሳና ይቅበልና ኦ ጎይታ ንሕማት ካብ ተሓየሞም ትጦልስን ካልካ ፈውስም ኦ ጎይታ ነቶም ዝሞቱ ኣቦታትና ነዴታትና ንሓዋትና ንሓትናን ከዓንሶም ዓርፍ ኦ ካብ ኃጢአት ንዝኾንካ ጎይታ መሐረና ኦ ካብ ኃጢአት ዝዝኾንካ ጎይታ ርዳእና ግማንና ከዓ ተቀበለልና ክብር ምስጋና ንብፅዕ ማዕረግን ቅድስና ንኣኻ ይግባእኒ ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኦ ጎይታ ብቕዓት በረና ምስጋና ከምዚልና ክንጽልብ ሰማያት ትንብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ትሬኩን ናይ ዕለት መግብና ሎማሃበና ንሕና ዝበደልና በደሉን ከም ዝክደልናሎም በደልና ንመሳና ደለና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትከኣኒ ኣሚን። ኦ ዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ እናኸረንግል ስጋኹን ድንግል እንደ እግዚአብሔር ጽባኦት ጎይታ ሰራዊት ሰላም ለክለኹ ንስበ ካብ ኣንስቱ ብርክት ይልቅ ፍረ ከርሥኦም ብርክዩ ኦ ምልተጸጋ እግዚአብሔር ምሳኺ ኦ ፍስሕት ደስ በልኪ ኃጢአትና ሰረየልና ናፍቲ ወድኸ ኢየሱስ ክርስቶስ ምእንታና ምሕረት ለምንልና አሜን። ምስጋና ቅድስት ድንግል ማርያም ኦ ቅድስቲ ምልትጸጋ ኩሉ ጊዜ ድንግል ዝኾንኪ ወላዲተ አምላክ ኣደ ክርስቶስ ሰላም ይብለኪ ምእንቲ ኃጢአትና ተሓገልና ናብ ፍቁር ወድህ ጸሎትና ኣድገልና ንሓቀኛ ብርሃን ኢየሱስ ክርስቶስ አምላክና ዝወለድክልና ቅድስት ድንግል ሰላም ይብለኪ ንኃጢአት ነፍስና ሃዲጉ ክምሕረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲተ አምላክ ንዘርኢ ሰብ ምእንቲ ኣማላሊት ናብ ወድኺ ኢየሱስ ክርስቶስ ሕድገት ኃጢአት ክጸግመና ለምንልና ኦ ናይ ሓቂ ንግስቲ ድንግል ሰላም ይብለኪ ኦ ንኣማኑኤል ኣምላክና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላሊት ኃጢአትና ምእንቲ ክሓድገና ተዘከር። መእተው ጸሎተ ሃይማኖት ኦ ኣደ ሓቀኛ ብርሃን ረኽብረኪ ኦ ቅድስት ድንግል ወላዲተ አምላክ መድኃኔ ዓለም ስለ ዝወለድክልና መጺኡ ከዓ ንነፍስና ስለ ዘርሓነና ነመስግነኪ ኦ ጎይታና ንጉስናን መድኃኒና ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም ንሰማዕታት ተኽሊሎም ንጻድቃን ዕልልታኦም ንቤተ ክርስቲያን ጽንዓት ንኃጥኣን ሕድገት ብሓደ ዝመለከቱ ስሉስ ቅዱስ ነብስር ንሰግደሉ ነኽብሮም ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና አሜን። ሃይማኖት ጸሎት ኩሉ ዝሓዘ ሰማይ ምድርን ዝርአን ዘይርአን ዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ዝኾነ ወልደ ኣብ ዋህዱ ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግን ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ምድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ኣብ ዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ በክብሪ ናብ ሰማይ ዓረገ ኣብ የማነ ኣቦኡ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብክብሪ ክመጽእ እዩ። ንመንግስቱን መወዳእታ የብሉን ጎይታን መሕወይን ዝኾነ ካብ ኣብ ዝሰረጸ መንፈስ ቅዱስን ንኣምን ምስ ኣብን ወልድን ምስ ኣብደሉን ነመስግኖን
بنبيات زتزارب إيو لكل نهاوريات قبائل بسخنت بحانت قدس بيت كريستيان نأمن نحرقات حاطيات بحانت طبقات نأمن تنسائي موتان من زلال المسيوة تسفى نقبر آمين وبيتا صلتنا سنك حطياتنا حدقنا كريا لايسون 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 لايسون كريا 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 لايسون ቅዱስ እግዚአብሔር ጐይታ ሰራዊት ሰማይን ምድርን ብኽብርኻን ቅስኻን ሙላኣትን ኦ ንኹሉ ትመልኽ እግዚአብሔር ኣቦ መሃረና ኦ ጐይታ ሰራዊት ኣምላኽ ኃይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳየ የብልናን ኦ ኣምላኽ ኣባና ሕደር ንበደልና የቕሬታን ምህረትን ግበረልና እቲ ብድሌትናን ዘይድሌትናን ዝገበርናዮ እቲ ብፍላጥን ዘይፍላጥን ዝሰራሕናዮ ስውርን ጉበድን ዝኾነ ሓጢኣትና ምእንቲ እቲ ኣብ ልዕሊና ስመ ቅዱስ ስምካይካ ኦ ጐይታ ይቕር በለና ኦ ጐይታ ከም ምህረትካ ዳኣ እምበር ከም ተግባርና ኣይኩን ስምካ ይቀደስ መንግሥትካ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና ለማህበና ንሕናን ዝወደሉና በደለን ከምዝሓደግናና በደልና ንኣሳና እንደገድና ፈቃድኩነና እምበር ፈተና ይቅርበልና መንግሥትን ሓይልን ክብርን ንዘለዓለም ናትካ እዩ ኣሜን ኦዚቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ርሕና ከድንግልገይ ብስጋኹን ድንግልገይ እንደ እግዚአብሔር ጸባኦት ጐይታ ሰራዊት ሰላም ለክለኹ ንስፍቃ ንስምረቴ ረከስኹም ብርዩ ኦሚተ ጸጋ እግዚአብሔር ምሳቀይ ኦፍስት ደስ ወኪ ኃጢአትና ክሰረየልና ናፍርት ወድኸ ኢየሱስ ክርስቶስ ምንታና ምሕረት ለምነልና ኣሜን ናይ ንስሓ ጸሎት ኦ ጐይታ ኣብዛ መዓልቲ እዚኣ ኣብ ቅድሚኻ ተግባርኹም ብቕር ሓሳብኹም ብኹሉ ዋሳትና ዝሓጣናይ ስኻረብቕን መቕር ሰብን ስለ ዝኾንካ እንቲ ትቅዱስ ሚካኤልካ ተዓርቐና መሕደገልና ብኣምላኽ ሰላም ክንሓድር ሰላማዊት ይትሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ነፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ጸላም ክሕልወና ኸ ናይ ሰላም መልኣክ ኣልኣኸልና ጸጋ ምርራይን ትመምቀር ሰብ ዝኾነ ሓደ ወድኻ ቤተናን ኣምላኽናን መድሓንናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻም ዝኾነ ወሃይወት መንፈስ ቅዱስን ምስጋና ይግባአካ ሕጅን ዘለዓለም ዓለምን ኣሜን ናይ ምስጋና ናይ ድሕነት ወከፍ ሰዓት ዝጽለት ጸሎት ጐይታ መሓረና ምሕረትካውን ኣምጽሓልና ዋምንስ ወከፍ ሰዓትን ጊዜ ኣብ ሰማይና ምድርን ወጋስ ገደልካ ክርስቶስ እናምላኽና ዓነወይ ጠቢስን ዝሕምረትን ሰናያተ መላኸ ርሑሩሕን እቶም ኣነ ዝቐዳማዮም ሓጢአተኛታት ትምሕር
حتى من الساعات اللي يسوي وقت كان برمبر مسلي تدري نصبين ولا ساعة سماع كراهو كلنا نحن تتقدم أو بيتا أنا ساعات أنا كل ساعات ما لنا تقدم وتناك أنا علنا إذا ذات كان قبل محنا انفسنا قدس سجانا حساباتنا ننسى تميتنا مسمى أمامنا فوز حتياتنا على قلنا كل غرفة حزن سكات البرد عنا كلنا نقرن قبول إنسان ملاك تحلونا نودت نتكلم بمنتي نعرف زي مرمر زي وسلم تتكلم بس حاد لنا سخان زي العالم برخيخا آمين أو بيتا بقعات ورنا مسكانا عمدنا عن سلب سمايات مهرابنا سمكا يكدس من الصلاة فاركان تاب سمايكم بالمنزل نالت مقبنا لمهارنا نعم زبدلنا ولدنا كنا حلقنا بمبدلنا نفسنا لنا وفارحنا النمبر فتنا يتطون نقسم حيدا كبرين إذا العالم نتكلم عن الأوزة يا مريم ناكل جزء ملا سلام تا سلام لكم حلنا قد نقول غير سكاب نقول هذا إجابة توات كوي تسراوي سلام لكم إسقي كوان سبرتي بركة سكون قوم التسقى إجابة مساعي أو في الست الدس بالكي هدي أثناء سريرنا نفط ودك يسوع كريستوس من تانا حرات لمن النعمة وبيتام حرات كابلي لنا اتفاقه رحم لسكار ما بنفسنا كنا حدنا زاد حنا حرات كنسا حب سنة حيا ونتقي جلس وبيتها كل ستة حلونا كنت تضرب قيد ما تقبلنا من قلنا من بخان سلام قبل تجاجينا وقت مرسل في الإسرائيل أتوتر زي بلوت عن سجد الكلنا نبغى زونا اللي يسمعنا خامنا تصورون حتى أنتان تعجز مسخها كما يجي يرام لغنا نسخة محريقة اسمها محارين أنت ابني أبهير أملاكنا سماعكم المنذركم أعلتنا بنا لما عبنا نحن نتبدلنا بدلنا كم حالنا بدلنا نعوسنا درنا وكفادنا فتنا يتتونا من قسم حايلين كبرن نزل علينا كايما أمين عوزك يا مريم بنك بس جبريل ملا سلامتا سلام لك الله لنا غدن بلي سجاهون بلي يدي جابير سواء ويتا سراوي سلام لك الله نسبك عن سبرك بركة فون بلي قوملة تزرقان جابير مساقي وفسرت الدس بالكي عدياتنا سريرنا نفتو الدقي يسوس كريستوس من تانا محرات لمن أمين إسراء والجزير ودعب سلط وانكانا زعلم زتقرز كان ذكسر كتركنا عنين كتابين كابان حريات كاسميات نسراء عم نعاني باري حول ساعة سميات كابن زغام من دحانت رسقاء كتر الفقار كاتقرز كما قاقم حرم كل سن أملاق منا الحجيد ما كم زفرها ربنا كم عبيت مرات كلمة وسنة لمسيس لو من كل ساعة نزل العالم عالم يزياني وزلفني ولا مسكانا قدسنا عن عصرنا يسرق مسكانا ومسكانا مسكانا كلنا نتان دمان تقبل سماع مسك عن السؤال سمنا جنا ما عذاب من تعبنا كلنا بزين جنا أم زي سرعة زي ما كفن حال نكرنا كم دلها نعين تناد ما كفن عاد مسنا كم حاجات متعال هم سرعة كلهم تم كفترة على جس مرة مسلم بعض رحنا حوسنا بحر ودخان من فسق بسن مسكانا صناعة بوز الله قال من كل زعان زل عالم عالم يزيان
በእንተ ሥላሴከ በእንተ ሥላሴከ ተሳሃለነ በእንተ ላዌከ እግዚኦ ተሳሃለነ በእንተ ርደትከ እግዚኦ ተሳሃለነ በእንተ ትስብእትከ እግዚኦ ተሳሃለነ በእንተ ልደትከ እግዚኦ ተሳሃለነ በእንተ ማኅፀና ዘጾረከ ተሳሃለነ በእንተ አይዳዊሃ ለገሰሳከ እግዚኦ ተሳሃለነ በእንተ አራኪሃ ለአቀፋከ እግዚኦ ተሳሃለነ በእንተ አጥባቲሃ ለአጸናከ እግዚኦ ተሳሃለነ በእንተ ከናፍሪሃ ለሳማከ እግዚኦ ተሳሃለነ በእንተ ዘባንሃ ዘሃዘለከ ተሳሃለነ በእንተ አይዳዊሃ ለአንሰሷ ምስሌከ በእንተ ግዝረትከ ተሳሃለነ በእንተ ጥምቀትከ እግዚኦ ተሳሃለነ በእንተ ጾምከ እግዚኦ ተሳሃለነ በእንተ ሕማምከ እግዚኦ ተሳሃለነ በእንተ ተሎትከ እግዚኦ ተሳሃለነ በእንተ ጽፋትከ እግዚኦ ተሳሃለነ በእንተ ዘሰለሙ ክዳነከ እግዚኦ ተሳሃለነ በእንተ ቅስፈትከ እግዚኦ ተሳሃለነ በእንተ ቁራትከ እግዚኦ ተሳሃለነ በእንተ ቀኖትከ እግዚኦ ተሳሃለነ በእንተ ስቅለትከ እግዚኦ ተሳሃለነ በእንተ ሞትከ በእንተ ንብዘተ ገቦከ በእንተ ውዘተ ደምከ እግዚኦ ተሳሃለነ በእንተ ግንዘትከ እግዚኦ ተሳሃለነ በእንተ ዝርከ እግዚኦ ተሳሃለነ በእንተ ብካያ ለእምከ እግዚኦ ተሳሃለነ በእንተ ሐዘና ለእምከ እግዚኦ ተሳሃለነ በእንተ ጋራ ለእምከ እግዚኦ ተሳሃለነ በእንተ ትንሣኤከ እግዚኦ ተሳሃለነ በእንተ ዕርገትከ እግዚኦ ተሳሃለነ በእንተ ሥጋከ ወደምከ እግዚኦ ተሳሃለነ በእንተ ዳግም ምጽአትከ እግዚኦ ተሳሃለነ በእንተ ዳግም ምጽአትከ እግዚኦ ተሳሃለነ በእንተ ዳግም ምጽአትከ እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ እግዚኦ መሐረነ እግዚኦ መሐረነ እግዚኦ
እግዚኦ መሐረነ እግዚኦ ተሳሃለነ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ ቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል ወእንቲአነ ስማነ አምላክነ ወመድኃኒነ ክርስቶስ ዘተተብለከ በአጽርዕት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገዘከ አመሰሙን ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ዘልቀ በበህቅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘታዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተመከከ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ዛረይከ ሐዋርያተ በእንቲአነ
ስማነ አምላክነ ወመድኃኒነ ዘመሃርከ ቃለ ወንጌል በቲያነ ክርስቶስ ከአይሁድ በቲያነ ክርስቶስ ስማነ አምላክነ ወመድኃኒነ ዘሰሃቡከ ከመ በግዕ በቲያነ ክርስቶስ ስማነ አምላክነ ወመድኃኒነ ዘአቀሙከ ውስተ አውድ በቲያነ ክርስቶስ ስማነ አምላክነ ወመድኃኒነ ዘሰለቡከ ክዳነከ በቲያነ ክርስቶስ ስማነ አምላክነ ወመድኃኒነ ዛንበሱከ ኬለሜዳ ዘለይ በቲያነ ክርስቶስ ስማነ አምላክነ ወመድኃኒነ ዘአስተጌጸሉከ አክሊለ ሦክ በቲያነ ስማነ አምላክነ ወመድኃኒነ ዘቀነውከ እደዊከ ወእገሪከ በቲያነ ክርስቶስ ስማነ አምላክነ ወመድኃኒነ ዘአስተዩከ ቢሃ ዘምስለ ሐሞት በቲያ
ተአገስከ ጽለተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትብከ ሞተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘገዙከ ገቦከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስቀደመ ወማየ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውረዱከ እመስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወለዩከ ውስተ ዝይር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተንሣእከ በሳልስት ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘዐረገ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘፈኖከ መንፈሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ክርስቶስ ዘትኮንን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ወካዕበ ነሥረቋ ለንግሥተ ኩልነ ማርያም እምነወሙ ለእግዚእነ ወመድኃኒነ ኢየሱስ ክርስቶስ ምስል ወነሐስስ ናስበኮን ወድስ ለተአምሪሃ አብዝሃ ለእመ ጸባኦት ንጉሥ ለትነብሩ ተንሥኡ ወለታረሙ ማንሱ ማርያም በቃለ ስብሐት
ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ሰላም ለቅድስት ድንግል ተአብ ወመበግዑ ሰናይተ አንቲ ማርያም ወቡሩክ ፍሬ ከርስኪ መድኃኔ ኩሉ ዓለም እግዚአብሔር አብ አኀዜ ኩሉ መሐረነ ወወልድ ዋሕድ ኢየሱስ ክርስቶስ ተሳሃለነ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ ጻድቃንሰ ምግባሮሙ ትምህሮሙ ለነሰ ለለ አልብነ ምግባረ ሰናይ ለእመ መሃርከነ ውእተ አሚረ ትሰመይ መሐሪ ሃሌሉያ ሃሌሉያ ተዘከረነ በሳልከ ተሰሃለነ መንፈስ ቅዱስ መሐሪ ተዘከረነ በሳልከ ሃሌሉያ ሃሌሉያ መንፈስ ቅዱስ መሐሪ ተዘከረ
ክርስቶስ ወልደ እግዚአብሔር ወመድኃኒነ ኢየሱስ ክርስቶስ ተሳለነ በብዛ ምሕረት ደምስሳ በሳነ ወፈኑ ሳይለከ ላዕሌነ እስመ እምኀቤከ ውእቱ ሳይል ሃሌሉያ መሐረነ አማሪ ወተሳሃለ ሳይለከ መሐሪ ታጥፋነ ተዘኪረከ ዘትካል እስመ ማሪ አንተ ወብዙ ሳህልከ ለኩሎሙ ለይሴውከ ዘውከ በጽድቅ ሰማይ ወምድረ ሃሊ ዘውስተ ዓለም ዘውስተ አድኅኖ ለአምላክነ ጻድቅ እስመ ጽድቅ ቃሉ ጻሎ ይፈኑ ለነ ሳህሎ እስመ አብያክለ ዘሳሎ ሃሌሉያ ስብሐት ሎቱ ይደሉ ሃሌሉያ አኮቴት ሎቱ ይደሉ ለክርስቶስ ለእግዚአ ኩሉ ሃሌሉያ ሃሌሉያ ወይእዜኒ መኑ ተስፋየ አኮኑ እግዚአብሔር ውሰድየከ እግዚኦ አማት ነፍስየ አምላከ ምሕረት መዓት ነፍስየ በንጉሠ ስብሐት መዓት ነፍስየ መዓት ነፍስየ እምኩሉ ምግባር እኩይ አድኅና ለነፍስየ አምላከ ምሕረት ነፍስየ አመልኩ
አመ ነፍስየ ሰላመከ ሀበነ ማየ
وصلي بانتهان حلل وجمل وزرع سقاه كمحمد ووسله على سبع نجس رجعت በሰላም አደ ወመንሰብ ክብሮ አርየነ እግዚኦ ሳይለከ ሃሌሉያ ማይደረ ሰላምነ ቅድስት ደብተራ እሞሙ ለሰማዕት ወህቶሙ ለመላእክት ንዑንስግድ ኩልነ ሀበ ማርያም እምነ ባርከኒ አባ እንሳእ በረከተከ በተሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተከ መላከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አቢይ ገብርኤል አሰራ ለማርያም ወይቤላ ተወለዲ ወልደ ወይነግስ ቤተ ያዕቆብ ለዓለም ዋሮ ማለት ለሰላም ንሃቤየ እንቲአየ ሰናይተ ርግብየ ማዛፎአ ከመ ኮል ወኩሉ ነገራ በሰላም ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሎ ማእከለክሙ ለዓለም ወለዓለመ ዓለም
እስመ አምላክ ኢቲ ድንግልናቲሃ ክልኤቲ ዛቲ ኢቲ ትንቢተም ለነቢያት ምስክርቶም ለሐዋርያት እሞሙ ለሰማይ ወእህቶሙ ለመላእክት ላቲ ይደሉ ክብር ወስብሐት ወለወልደ አምልኮ ስግደት በምድር ወሰማያት በባሕር ወበቀላያት ለዓለመ ዓለም። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀል ወሀብተ ረድኤት ለእግዚእነ አምላክ ወመድኃኒነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን
በእንተ ማርያም መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ
በከንቱ ኩሎ ማየ ወኩሎ ሌሊተ ብዙኃት ኃጢአት በእንተ ማርያም እግዚኦ ምሕረትከ እግዚኦ እግዚኦ ቀቦሙ እግዚኦ እግዚኦ አይርፍ እግዚኦ ቀቦሙ እግዚኦ እግዚኦ ቀባ እግዚኦ ቀባ መካንና ደብረ ሰላም መድኃኔ ዓለም ኣብ ምድሪ ዘሎ መዓት ኣቁረልና ኣብ ኣርያም ዘሎ ምሕረት ኣውርደልና ተማህለልናዮ ምህልላ ጸለናዮ ጸሎት ንጸሙ ዘለና ጸም ኣምላኽና ኩሉ ቅድሚኻ ቅቡል ስኻ ትሪኦ ስኻ ትሕጐሰሉ ግበረልና ተቐቢልካ ርኢኻ ድማ መንገድና ዝቐንዕ መወዳእታና ዘጸብቕ ግበረልና ብተወሳኢናኻ ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ነፍሰ ገብርከ ናሆም ነፍሲ ኣመትካ ኣስካለ ማርያም ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ድማ ጻነናዓልና ኣብ ሕማም ዘለዉ ኣብዛ ሰዓት እዚኣ ኣብ ሆስፒታል ዘሎ ብጸሎት ዘኩርና ዝበሉና ባርያኻ በረኸት ኣብ ድማ ብዓይን ምሕረትካ ጠምተልና ኩሎም ሕሙማን ኣምላኽና እስኻ ኢድካ ኢድ ምሕረት ዘርግሓሎም ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበልና ንሕና ንዝበደሉና በደሎም ከም ዝሓደግናሉ በደልና ንዕሳና እንደገልና ካብ ክፉእ ኣድሕነና እምበረ ፈተና ይተትወና መንግሥትን ሓይልን ክብርን ዘለኣለም ናትካ እዩ ኣሚን ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሎ ሕሊና ከድንግል ይኸዲ ሥጋኹም ድንግል ይኹን ወደ እግዚአብሔር ጸባዖት ጐይታ ሰራዊት ሰላም ለክሎ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ክሰረየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ስሉስ ቅዱስ ማረን ስሉስ ቅዱስ እግዚአብሔር ምሳኺ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹን ብሩኽ እዩ ናብ ክርስቶስ ወድኺ ለምንልና ኃጢአትና ሃድገና ስሉስ ቅዱስ ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ክሳብ ወሰን ዓለም ሰደድካ ንስኻ ናይ መንግሥትኻ ወንጌል ክምሩን ክሰብኩን
أبو سهل غازل لو كل يوم كل ما من كوي كام على مغد من نزل سخات كنت وزلهم بريا وكري زحات نبيات نصاد كان دلي جنا خاي رأي نزل سخات كم سمع زلهم سمع دلي جنا خاي سمع ناتاتكم جنا زريا زل عندكم سمع زل عايزانكم ساعات ينزل كان نعناون كما تعطون قال قدس وانجيل كام كنسمع عن كنسرهم صرت كل سام بقعات جبرنا بنت وانجيل كدوسة وقبعت أتانسة إكبارسيو اسم عديد صلاتيني كما يأتي إتصالمو تستمو بتقا كو تنعنيهم وقبعت إتكبارسيو اسم عديد صلاتيني كما
نحدش ويني أرجوتي أحرتي زعرق يلبون أنت زي كناس اتحدش ويني نتأحرتي قدو نسوين يفسس اتي أحرت ويني يبلاشو نحدش وينس أو حدث أحرت دعاء يعربو كلتي كاي يرنو كرام ويني ستيو كرام ويني ستيو كرام يحيشي بالمبر حدش ويني زدلي يلبون كابوريت النبيات حنت قال كاب تودقسي سماي مدرن كحلف قليل بلا كرسل دك مزامرتون امن قال قدس ونجيل شدان زنك مسواي زسرك زنقرون زينا ولكن لاني يسوس كرسوس دراتن ساي متان كرمر قطرس سماي ساي ومرتن يهاد مثل كنا بكريستيان ومثل نفساتا قرتيك وايماتيك ناهو مسكال مريم مثل كلهم سماعات إترى العالم عالم قدوس
ለከልስኩም ብሩይ ኦሙል ተጽጋ እግዚአብሔር ምሳኺ ኦፍስ ትደስ በልቂ አጥያትና ሰሪልና ነፍት ወድሪ ኢየሱስ ክርስቶስ መንታና ምሕረት ለምንልና አሜን። ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መይውዕድኩም ከመምሲኹም መይቀኒኹም እግዚአብሔር አምላኽና ዝተመስገነ ይኹን። እቶም ኣብ ርሑቕ ኣብ ቀረባ ዝተፈላለየ ኩርናዓት ዓለም ኮንኩም ነዚ ናይ ሰርክ ጸሎተ ምህለላ ምሳና ሓቢርኩም ዘምስኹም ኣቦታትን ኣዴታትን ኣሕዋትን ኣሓትን ኣብ ዘለኹሞ ትፍጽሙን ምሉእን ዝኾነ ሰላም እግዚኣብሔር ንዓኻትኩም ይኹን። ተማህለልናዮ ምህለላ ዝጸለናዮ ጸሎት ኣምላኽና ሰሚዑ ተቐቢሉ ድማ መዓዝ ዘቑርር ኩነታትና ድማ ዝልውጥ መወዳእታና ድማ ዘጸብቕ ይግበረልና። ንቐድም ኣቢልና ወንጌል ሉቃስ ምዕራፍ 5 ካብ ቁጥሪ 31 ክሳብ ፍጻሜ ኣንቢብና ነርና። ካብ 27 ጀሚረ ከንብቤ ድሕሪ እዚ ድማ ወፀ ሌዊ ዝበሃል ተጋዊ ኣብ በሪ ተጎ ተቐሚጡ ረኣየሞ ሰዓበኒ በሎ። ተንሲኡ ከዓ ንኩሉ ሓዲጉ ሰዓቦ። ሌዊ ድማ ኣብ ቤቱ ዓብዪ ምሳሕ ገበረ። ብዙሓት ተገውቲ ካልኦትን ምሳታቶም ኣብ መኣዲ ተቐሚጦም ነበሩ። ፈሪሳውያንን ጸሓፍቶምን ድማ ንደቀ መዛሙርቱ ስለምንታይ ከ ምስ ተገውትን ሓጣንን ትበልዑን ትሰትዩን ኣለኹም ኢሎም ኣዕዘምዘሙሎም። ኢየሱስ ከዓ ንሓኪምሲ ሕሙማት እምበር ጥዑያት ኣየድልይዎን እዮም፣ ንሓጣን ናብ ንስሓ እምበር ንጻድቃን ክጽውዕ ኣይመጻኹን ይልመለሰሎም። ንሳቶም ድማ ደቀ መዛሙርቲ ዮሃንስ ብዙሕ ሳዕ ይጸሙ ጸሎቱን ይገብሩ። ደቀ መዛሙርቲ ፈሪሳውያን ከምኡ ደቀ መዛሙርትኻ ግና ይበልዑን ይሰትዩን በልዎ። ኢየሱስ ከዓ ንስኻትኩም እንዶ ንዕሩኽ መርዓዊ እቲ መርዓዊ ምሳታቶም ከሎ ከተጽምዎም ይከኣለኩም እዩ። ግናኸ እቲ መርዓዊ ኻባታቶም ዝውሰደለን መዓልታት ክመጻ እየን እሞ በተን መዓልታት እቲኣተን ሽዑ ክጸምኡ እዮም በሎም። ምስላ ድማ መሰለሎም። ቁራጽ ሓድሽ ዓለባ ኣብ ብላይ ክዳን ዝልግብ የልዎን። እንተዘይኮነስ እቲ ሓድሽ መልገባ ነቲ ብላይ ይቐዶ፣ እቲ ሓድሽ ቁራጽ ምስ ብላይ ኣይላገብን እዩ። ንሓድሽ ወይኒ እውን ኣብ ኣረገውቲ ኣሕርብቲ ዘዕርቆ የልቦን። እንተዘይኮነስ እቲ ሓድሽ ወይኒ ነቲ ኣሕርብቲ ይቐዶ፣ ንሱ እውን ይፈስስ፣ ኣሕርብቲ ድማ ይባላሾ። ንሓድሽ ወይንስ ኣብ ሓደስቲ ኣሕርብቲ ደኣ የዕርቅዎ፣ ክልቲኦም ከዓ ይእርነቡ። ከራሚ ወይስ ወይኒ ሰትዩ ከራሚ ይሓይሽ ይብል እምበር ሓድሽ ወይኒ ዝደሊ የልቦን። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል። ከም ፍቓድ እግዚኣብሔር ኣምላኽና ነተን ዘለዋና ቁርብ ደቐይቕ ካብዛ ዘንበብናያ ወንጌል ሉቃስ ምዕራፍ 5 ቁፅሪ 32 ንሓጣን ናብ ንስሓ እምበር ንጻድቃን ክጽውዕ ኣይመጻኹን ዝበሎ ጎይታ መበገሲ ቃል ገርና ክንምሃር ኢና እሞ ኣብዛ ሰዓት እዚኣ ድማ ንዓይ ንዓኻትኩም ዝኸውን እቲ ሰማያዊ ኣቦና ኣባይ ሓዲሩ
نكلنا تخون كمهرنا أبصلتكم ذكرني كلنا نسمع عدما أملاخنا ناي منفاس مساقطي أذاننا خفتلنا سمعنا دما أقدم أملاخنا أبكن دحاده سلاسة سسام تسلنا يفري كنفر يلو دما እግዚአብሔር ንኩልና ይሐግዘና ንሓጣን ናብ ንስሓ እምበር ንጻድቃን ክጽውዕ ኣይመጻእኹን ኃጢአተኛታት ከሎና ዘይተጸየፈና ዘይረሓቐና ምስ ኃጢአትና ከሎና ዘፍቀረና ويتانان أملاخنان مدحانينان يسوس كريستوس مسغانا نعوء يخون ويتا نزقال زي كبن كله مخنيات اللو نبقش نرويو كاتي قطر عسران شوعاتن زنبونا يومن نتنا بقسي ويتا نزقال زي كزارب زخالو انتاي نمركاب إنا من انتغن فلت إنا لوي زبال تقاوي مالت نتايو تقبال قرص أف دقيو تقميتو كوفي لخلو مسرعيو قويتا درما بوء كحلف كلو مسرعيو انتاي بلا إزبلنا شعبني بلو أب كوف زبلنا يو أب تقمتنا يو أب زدقشنا يو أب زلنا يو ويتا بأنا كحلف سناي فقالو يخلالنا بأنا حليفو كتوعنا خلو بأنا حليفو شعبني خلالنا خلو درما كم لوي كنسعبو እግዚአብሔር يحجزنا شعبني بلو تنسيئو كا نخلو حاديقو شعب أبوتات أديتات أحوات أحد إذا قال زي حجي نعي نعهم إيو ويتانان أملاخنان مدحنينان إيسوس كريستوس شعبني إزبل دلو مچم أبتوانتي تم تقوتي انت أمنرم هاتامات يمنرم ገንዘብ ዝነበሮም እዮም ነይሮም ሰዓበኒ ምስ በሎ ግና ንኩሉ ሓዲጉ ሰዓቦ እዩ ዝብል ንኩሉ ሓዲጉ ሰዓቦ ኣብ ቤቱ ድማ ዓብይ ምሳሕ ገበረ እሞ ብዙሓት ከምኡ ዝኣመሰሉ ተገውትን ካልኦት እውን ምሳታቶም أما أدي تقميتهم نور مجمريا كل حديقو نقويتا صعبو عبيتو دما عب مسحبرو دما اتوم رؤوز مسلو وتقوتن كالوت سباتن مساتاتهم دما أما أدي تقميتهم نور توم كل جزية حميت وقسا كفعات تنكل زي في اليوم فريساويان قنا صحافتهم ندرك أمزامرتو انت أمي لما سلامنتاي مستقوتن حاطانن تبالعون تساتيون اللهم إلهم أعزم زملهم سلامنتاي مسحات عنن تقوتن تبالعون تساتين اللهم إلهم أعزم زملهم تايز بال قويتا فري حمسي جيلان تاي قبري زبال أبكدنتي
ንሌዊ ዝፀውዖ ሰዓበኒ ዝበሎ ንጎይታ ዝዛረብዎ ንመን እዮም ተዛሪቦሞ? ንደቀ መዛሙርቲ እዮም ተዛሪቦሞ። ጎይታ ግና ከይተዘርበ ዝሰምዕ ከይኮነ ዝፈልጥ ስለ ዝኾነ እንታይ ኢልዎም? በቲ ዝርድኦም ቋንቋ ንሓኪምሲ ሕሙማት እምበር ጥዑያት ኣየድልይዎን እዮም እሞ ኣነ ድማ ንሓጣን ናብ ንስሓ ክፅውዕ እምበር ንጻድቃን ክፅውዕ ኣይመጻኹን። ኣቦታት፣ ኣዴታት፣ ኣሕዋት፣ ኣሓት እዚ ቃል ተስፋ እዩ። እዚ ሌዊ ተባሂሉ ዘሎ እዚ ተጋዊ ዝነበረ ተፀዊዑ ስለ ዝሰዓቦ ተፀዊዑ ድማ ንክርስቶስ ስለ ዝተኸተሎ ካበየነት ሓደ እዩ። ካብቶም 12 ሃዋርያት ሓደ፣ ካብቶም 4 ወንጌላውያን ድማ መጀመርያ ወንጌል ዝፀሓፈ ማቴዎስ እዩ። ካብ ተቐባል ቀረፅ ካብቲ ምዕማቕ ዝነበሮ ተፀዊዑ ሕራይ ስለ ዝበለ ተፀዊዑ ድማኒ ነቲ ዝፀውዖ ስለ ዝሰዓቦ ካብቶም 12 ሃዋርያት ኮይኑ ካብቶም 4 ወንጌል ዝፀሓፉ ቀዳማይ ወንጌል ዝፀሓፈ ማቴዎስ እዩ። ስለምንታይ ኩሉ ሓዲጉ ሰዓበኒ ምስ በሎ ስለ ዝሰዓቦ። ኣቦታት፣ ኣዴታት፣ ኣሕዋት፣ ኣሓት መን ፅዋዓና ከም ዘሎ ክንፈልጥ ከመይ ገርኩም ከም ትሰምዑን እንታይ ከም ትሰምዑን ተጠንቀቁ ዝብል ቃል ኣሎ እሞ ንሕና ድማ ፀዋዒና መን እዩ ኢልና ነቲ ዝፀዋዓና ፈሊጥና ሎሚ እቲ ሓጢኣትና ካብዞም ሓጣንን ተገውትን ተባሂሎም ዘለው ተዘይበዚሑ ካብኡ ኣይውሕድን እዩ። ኣምላኽና ግና ዝደሊ ዘሎ እንታይ እዩ? ተፀዊዕና ክንሰምዖ ከምቲ ንሓኪም ሕሙማት እምበር ጥዑያት ዘየድልይዎ ኣነ ድማ ካብ ሰማያት ዝወረድኩ ሓጣኣን ክፅውዕ እምበር ጻድቃን ክፅውዕ ኣይመጻኹን። ክብሪ ንዑ ይኹን እሞ ሎሚ ኣነ ንስኻትኩምን ድማ ብሓጢኣትና ተኣሚንና ነቲ ዝፅዋዓና ዘሎ ሓጣኣን እምበር ጻድቃን ክፅውዕ ኣይመጻኹን ዝብል ዘሎ ከም ሌዊ ዳሓራይ ድማ ማቴዎስ ኩሉ ሓዲጉ ዝሰዓቦ ጎይታ ክፅውዕ ከሎ ድማ ኩሉ ሓዲግና ክንስዕቦ ፀጉኡ የብዝሓልና። ኣብ ሉቃስ 19 ቁጥሪ 9 ቁጥሪ 10 እንታይ ዝብለና? ኢየሱስ ድማ በሎ ወዲ ሰብ ንጥፉእ ክደልን ከድሕንን እዩ ዝመፀ እሞ ንስኻ ከዓ ወዲ ኣብርሃም ስለ ዝኾንከ ሎሚ ነዛ ቤዚኣ ምድሓን ኮነላ። ክብሪ ንኣምላኽ ይኹን። እዚ መን እዚ ዘቸወስ እዩ። ተጋው ጥራሕ ዘይኮነሲ እንታይ ይነሩ? ሓለቓ ተገውቲ ይነሩ። ቁመቱ ሓፂር ስለ ዝነበረ ንጎይታ ድማ ኣሽሓት ሰባት ስዕብዎ ስለ ዝነበሩ ጎይታ ብኣ ምሕላፉ ፈሊጡ ቅድሚ ጎይታ ኣብኡ ምብፅሑ እናጎየ ኸይዱ ኣብ ምንታይ ተሰቕለ እዩ ዝብለና? ኣብ ሳግላ ሓዊሩ ተሰቕለ። ንመን ክርኢ? ነቲ ጎይታ ክብሪ ክርኢ። ግን ዘቸወስ ክሪኦ ኢሉ ኸይዱ ዝያዳ ዘቸወስ ግን ዘቸወስ መን ይርእይዎ? ጎይታ ይርእይዎ። ንዕኡ ክንርኢ ንዕኡ ብሂግና ንዕኡ ደሊና እንተ ደኣ ወፊርና ንሱ እዩ ዝርአና፣ ንሱ እዩ ድማ ዝደልየና። ኣብታ ቦታ ምስ በፅሐ ኣንቃዕሪሩ ጠመተ እሞ እንታይ ብሎ እዩ ዝብለና? ካብ ቁጥሪ 1 ጀሚሩ ዘቸወስ ሎሚ ኣብ ቤትካ ክውዕል ይግባኣኒ እሞ ውረድ ምስ በሎ ተቓለጠ
ኣጣጢፉ ብኡ ንብኡ ድማ እንታይ ገበረ እዩ ዝብለና ኣቤቱ ብሓጎስ ተቐበሎ ኣቦታት ኣዴታት ኣሕዋት ኣሓት ሕጂ እውን ኣምላኽና ውረዱ ሕጂ እውን ንዑ ይብላ ኣሎ እፅዋዕ ኣሎ ዘቸወስ ድማ ኣቤቱ ምስ ኣተወ ንጎይታ እንታይ ኢልዎ ጎይታይ ዝዓመፅክዎ እንተሎ 4 ዕፅፊ ገለ ይፈዲ ገንዘበይ ድማ ንድኻታት ድማ ይህብ ምስ በሎ ጎይታ እንታይ ኢልዎ ንስኻ ወዲ አብርሃም ኢኻ ወዲ ሰብ ድማ ንጥፉእ ክደልን ከድሕንን እዩ ዝመፀ እሞ ነሎሚ ነዛ ቤዚኣ ምድሓን ኮነላ ህይወተይ ህይወትኩም ቤተይ ቤትኩም ከም ህይወት ዘቸወስ ከም ቤት ዘቸወስ ኣምላኽና በዚ ሰዓት እዚ ድማ ድሕነት ይኣውጀልና ወዲ አብርሃም ዝብሎ ዘሎ እቶም ዝወቀስዎ እቶም ምስተገውትን ሓጣንን እበላዕ ኣሎ እሰትል ትሰትዩ ኣለኹም ኢሎም ዝሓመዩ እውን እኮ ደቂ አብርሃም እኮ እዮም ብስጋ ግብሮም ግና ደቂ አብርሃም ኣይነበሩን ብግብሮም ስርሖም ንአብርሃም ኣይመስሉን ነይሮም ዘቸወስ ወዲ አብርሃም ዝተባለ ናይ ስጋ ዓልየት ኢሉ ይኮነን እንታይ ደኣ ንአብርሃም ስለ ዝመሰለ ብግብሩ ምክንያቱ ኣብቲ ወንጌል ዮሃንስ ምዕራፍ 8 ጎይታ እንታይ ኢልዎም ደቂ አብርሃም እንተትኾኑሲ ክዕበዩ ከለዉ ንሕና ደቂ አብርሃም ኢና ሓደ ተገዚእና ይፈልጥን ኢና ባረት ኮይና እውን ኣይንፈልጥን ኢና ምስ በሎም እንታይ ኢሎሞ ደቂ አብርሃም እንተትኾኑሲ ግብሪ አብርሃም ገበርኩም ነርኩም ንስኻትኩም ግና ደቂ መን ኢኹም ኢልዎም ደቂ ዲያብሎስ ኢኹም ኢልዎም ኣቦታት ኣዴታት ኣሕዋት ኣሓት ሎሚ ቤተይ ቤትኩም ህይወተይ ህይወትኩም ምድሓን ክእወጀላ ሎሚ ከም ዘቸወስ ሎሚ ከም ሌዊ ከም ማቴዎስ ክንፅዋዕ ከለና ታንገብር ግባአና ፀዋዒት ጎይታ ሰሚዕና ኩሉ ሓዲግና ክንስዕቦሞ መወዳእታና ክፅበቕ ኣቦታት ኣዴታት ኣሕዋት ኣሓት እዚ ዓለም ዚኣ ብኩሉ ትሕለፍ እያ ጠሚኻ ፀሚእኻ ሓሚምካ ጥዒኻ ረኺብካ ስኢንካ ተሓጒስካ ጉይኻ መወዳእታ ኣለዋ እቲ ሕቶ መወዳእታና ክፅብቕ እዩ እሞ ኣምላኽና ከምቲ ኣብ ሉቃስ 15:7 እንታይ ዝብለና ከምኡ ከዓ ንስሓ ካብ ዘይገድዩ 99 ጻድቃንሲ ብሓደ ዝንስሓት ኣብ ሰማይ ሓጎስ ክኸውን እዩ እብለኩም ኣሎ ካብቶም 99 ጻድቃን ናይ ኣምላኽ ዝተፀውዑሲ ሓደ ጠፊኡ ዝነበረ ብንስሓ ክምለስ ከሎ ብሓጢኣት ሞይቱ ዝነበረ ብንስሓ ክሓው ከሎ ብሓጢኣት ወዲቑ ዝነበረ ብንስሓ ክትስእ ከሎሲ ኣብ ሰማይ ሓጎስ ይኸውን ምክንያቱ ጠፊኡ ዝነበረ ንብረትካ ጠፊኡ ዝነበረ ውሉድካ ድሃዩ ስኢንካ ዝነበርካ ቤተሰብካ ውሉድካ ሓውኻ ትፈልጦ ክርከብ ከሎ ክንደይ ዘይትሕጎስ እሞ ኣምላኽና ድማ እቲ ኣብ መስቀል ውዕለት ዝወዓለልና እቲ ሰማይ ሓዲጉ ናብ ምድሪ ዝመፀልና ኣብ እንዳ ነገስታት ዘይኮነ ኣብ መብልዕ ማል ዝተወልደልና ኩሉ ነገር ጀክ ሓጢኣት ኣብዚ ዓለም እዚ እናፈፀመ ዝነበረ ድማ ንዓና እዩ ብሓደ ዝንሳሕ ሓጥእ ኣብ ሰማይ ሓጎስ ይኸውን ኣቦታት ኣዴታት ኣሕዋት ኣሓት ሎሚ ኣነ ንስኻትኩምን ኣምላኽና ዝደልየና ዘሎ እንታይ እዩ ሓጢኣተኛታት ምዃንና ክንኣምን ኣብቲ ቀዳማይ ዮሃንስ ምዕራፍ 1 ካብ ቁጥሪ 8 ጀሚሩ ክሳብ 10 እንታይ ዝብለና ሓጢኣት የብልናን እንተበልና
نرأسنا نتقبل لنا بحاتياتنا تتناززنا نسوها كل حاتياتنا خنصعنا ومنن صادقن ايون حاتيات يبلنا انتبلنا قنا حساو نقبر لنا قالوا دما آبانا يلغون أبوتات أديتات أحوات أحات بحاتياتنا انت تناززنا سي نخلو حاتياتنا يقرب لنا أمنن صادقن أملاخنا أمني أملاخنا دما حق أنياي سب إمانني لك زي أمن كوي خصان حقا خلي أمننا إلنا يوم زي أمنات كوي نخصان نحن قلينا أملاخنا قنا أمنن صادقن إيو بحاتياتنا انت تناززنا كاب كل حاتياتنا كنصحنا أمنن صادقن مبار إذا صمزي حاتياتنياتات مخانا كنردالو حاتياتنياتات مخانا كنفلطالو حاتياتنياتات مخانا فليطنا دما ناتو بويتا محرات صوعنا زلو ناو كنملسلو الصمزي تزيتنسحنالو ساعات كنت دخوينو ساعات سلسة دخوينو كنسحينا حامن مبلع يكون انتقن الصم السخالاينو أبوتات أديتات أحوات أحات الصمزي كنسحلو الصمزي حاتياتنياتات مخانا كن آمنلو بمرعي زحات أنايو بمسمع زحات أنايو بمزراب زحات أنايو بمحساب زحات أنايو بمخاب زحات أنايو إيدنا وقت بمبال زحات أنايو لو ممكن نسحلو بتصير قتلنا يوم بيقرأ نفوسهم إن الصمزي حاتياتنياتات مخانا فليتنا أملاخنا نحاطا نبر نسعد كان كتصوعي مصابون يزبل زلمو كلنا دما حاتياتنا تردينا ببحاتياتنا تأمينا دما ناب تحكيم نفسنا زغنه كريستوس ناو كنملسلو እዚ ጾምዚ ብንስሓብ ንቀርበሉ ጎደለይ ጎደለኹም መሊኡ ድኻመይ ድኻምኩም ይሕይሉ ድማ ናይ ብሓቂ ጾምዚ ብኸም ክንጥቀመሉ እግዚአብሔር አምላኽና ንኹልና ይሓግዘና መጻዊት መልእኽትና ግብረ ሐዋርያት ምዕራፍ 17 ቁጥር 30-31 أملاك نتزمن دون قرن حليفو بتخاموتا زتنسأمو بقول كل إمنات النهابة زمد بسوأي نعلم بصدقي زفرد الله معالتي وسينو سلازلا حجي أبكل وطا نبزول سب كنسحو ينقر عنه سليم صعدا هابتام دخا حصير نويح أفريقاوي أمريكاوي زي كله نبزول سب بلالو أكل وطا كنسحو ينقر عنه أبوتات أديتات أحوات أحات يأكل زمن دون قرنا يأكل زمن كان زحلفه يأكل زمن بحاجات ودقنا له لما بنسحان تنسأله يأكل بقلم بسأل إذن ورنا له لما بفقر بيقرتان تنسأله مغنياته نعلم بصدقي بحق زفر الله معلتي وسين الله تامعات فردي خيبت حتكلا اتحق اينا فرادي نسوم من بركب رخوفيلو نحنا دما قدميو داويلنا نفرد له معلت اللومو قدمتا معلت فردي كلنا عبززلنا يو كنساح أملاخنا ينقرالو يصوعالو يقوج جمالو خنيات أنا حتى أنا مسحاق ملسن بر
ንጻድቃን ክጽዋዕ ይመጻኹን ክብርን ኣምላኽ ይኹን ዓለምና ሕሙም ትደልድ እያ ዓለምና ድኻ ትደልድ እያ ደቂ ሰባት ጽጉምነት ይደልዩ ድዮም ኣይደልዩን ዓለምና ንሃብታም ዓለምና ንጥዑይ ዓለምና ድማ ንዘለዉ ኣምላኽና ግና ንዘይብሉ ብሓጢኣት ንዝሓመመ ብሓጢኣት ንዝወደቐ እየ ክጽውዕ መጽአ እሞሎሚ በዚ ጾም እዚ ኩልና ሓጢኣተኛታት ምዃንና ተረዲእና ከንቲ ሓሚምና ናብ ሓኪም ንኸይድ ከንቲ ሓሚምና መድሃኒት ንወስድ ሎሚ ድማ ቤተ ክርስቲያን እንታይ ኢሉ ቅዱስ ዮሃንስ ኣፈወርቂ ቤተ ክርስቲያን ሲ ቤት ፍርዲ ኮነትን ሆስፒታል እያ ኢሉ ክርስቶስ ድማ ሓኪም እዩ ስጉእ እንዶምን ድማ መድሃኒት ኢሉ ክብርና ኣምላኽ ይኹን ኣቦታት ኣዴታት ኣሕዋት ኣሓት እዚ ቤት እዚ ሆስፒታል እዩ ክርስቶስ ዶክተር ኣለና ኩልና ድማ ሕማም ሓጢኣት ኣለና እሞ ንሕማምና ሕማም ሓጢኣት ፈውሲ ድማ ቅዱስ ስጉእን ክብር ዶምን ኣለና እሞ በዚ ጾም እዚ ተነሲሕና ናብቲ ንህይወትና ዝኸውን ፈውሲ ነፍስና ዝኸውን ቅዱስ ስጉእን ክብር ዶምን ክንበቕዓሉ እዚ ጾም እዚ ኣምላኽና ንኩልና ኣብ ድኻምና ሓይሊ ኣብ ጎደለና ምልኣት ኣብ ምርሓቕና ድማ ቅርበት ኮይኑ ንኩልና ይሓግዘና ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ ብሩኽ ጾም ይግበረልና ጾምና ናይ ንስሓ ጾምና ናይ ፍቕሪ ጾምና ናይ ይቕረታ ጾምና ድማ ናይ ስነ ምግባር ይግበረልና ሰሚዕና ክንገብር ገርና ድማ ክንጸድቕ እግዚኣብሔር ንኩልና ይሓግዘና ስለ ቃል ኣምላኽና ክብርን ምስጋናን ንዕኡ ይኹን ናይ ጽባሕ ናይ ኣዴና ትብለስ ቀብሪ ንግሆ ሰዓት 10 ክሳዕ ፍርቂ መዓልቲ ኣብዚ ፍትሓት ብድሕሪኡ ልክዕ ሰዓት 1 ድማ ግብኣተ መቃብሪ እሞ ኣብዚ ዘለናዮ ዝኸባቢ ዘለና ዘይሰማዕና ተሊና ኣንሰርና መፂና ተምጥዕመና ድማ ነብሳይ መሓር ክንብል ሓዘንኩም ደብስ ክንብል ዝያዳ ኩሉ ድማ ንሕና ድማ ሞት ምዃንና ምእንቲ ክንፈልጥ እግዚኣብሔር ናይ ጽባሕ ሰባት ግበረና ስለ ኩሉ እግዚኣብሔር ምስጋና ይብፅሓዮ በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኒ ክርስቶስ ብስም ቅዱስ ስምካ ብንጹሕ ሕሊና ኣብ ዙርያ መቅደስካ ንርከባሎና ልደት ጥምቀት ዮርዳኖስ ሃይማኖት ተዋሕዶ ድህነት ሥጋ ነፍስ በጃ ኩሉ ዓለም መስዋዕት ድህነትና ክርስቶስ ቃል አምላክ በጌ ፋሲካና ጎይታ ጎይቶ ድሩ ክርስቶስ ፈጣሪ ምስጋና ይብዛካ በሰማይ በምድሪ እምነትና ንምጽና ባልሃርዳና መንፈስካ ብልምላ ባርኩ ባኤና ወሃቤ ሕይወት ጸጋ ዘእም ጸጋ
መንፈስ ቅዱስ አይትፈለየና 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 ኃይልኻ በና አይትፈለየና አይትፈለየና ኃይልኻ በና ንኽንሳ መንፈስ ቅዱስ አይትፈለየና ንኽንሳ መንፈስ ቅዱስ አይትፈለየና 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 ኃይልኻ በና አይትፈለየና አይትፈለየና ኃይልኻ በና ንኽንሳ መንፈስ ቅዱስ አይትፈለየና ንኽንሳ መንፈስ ቅዱስ አይትፈለየና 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 ኃይልኻ በና አይትፈለየና አይትፈለየና ኃይልኻ በና አብ እግዚአብሔር ተስፋ ምግባር ሰናዩ ኩሉ ነገር ናይ ከንትነት ከንቱ እዩ እግዚአብሔር ገና ፍቅሪ እዩ እግዚአብሔር ገና መጸናኛ እዩ አብ እግዚአብሔር ተስፋ ምግባር ሰናዩ ኩሉ ነገር ናይ ከንትነት ከንቱ እዩ እግዚአብሔር ገና ፍቅሪ እዩ እግዚአብሔር ገና መጸናኛ እዩ አብ እግዚአብሔር ተስፋ ምግባር ሰናዩ ኩሉ ነገር ናይ ከንትነት ከንቱ እዩ እግዚአብሔር ገና ፍቅሪ እዩ እግዚአብሔር ገና መጸናኛ ናአምላክ የማንቁባ አዳወ የልዕልና ካብ ምቕማጠይተንሲየ ኣብ ቅድሚኻ ተደፊየ አምላኽ ኢኻ ሞ የምልኸካ ንጉስ ኢኻ ሞ ወንግሰካ ነፍሰይ ናብ አምላኽ የማንቁባ አዳወ የልዕልና ባኻ ካብ ምቕማጠይ ተንሲየ ኣብ ቅድሚኻ ተደፊየ አምላኽ ኢኻ ሞ የምልኸካ ንጉስ ኢኻ ሞ ወንግሰካ ነፍሰይ ናብ አምላኽ የማንቁባ አዳወ የልዕልና ባኻ ምቕማጠይ ተንሲየ ኣብ ቅድሚኻ ተደፊየ አምላኽ ኢኻ ሞ የምልኸካ ንጉስ ኢኻ ሞ ወንግሰካ አይ ክብርን ምስጋናን እግዚአብሔር አምላኽና ይኩን ሕጉስ ተሎ ይዘምር ዝጸበቦ ተሎ ድማ ይጸልይልካና ከም አምላኽና ክንሕጐስ ምንጭ ሓጐስ ምዃንካ ፈሊጥና ብመዝሙር ከነመስግነካ ክጸበና ከሎ ድማ ጸበባት ተርሁ እስኻ ምዃንካ ፈሊጥና ብእምነት ብጸሎት ክንቀርበካ እስኻ ሓግዘና ተማህለልናዮ ምህልላ ጸለናዮ ጸሎት ንጸሞ ዘለና ጸም አምላኽና እስኻ ትሪኦ እስኻ ትቕበሎ እስኻ ትሰምዖ ግበረልና ሰሚዕኻ ድማ ዝመረረ ዘመቅር ዝጐበጠ ዘቕንዕ ዝጸልመተ ዘብርህ ግበረልና ወደ ተወሳኢናኻ ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ኣብ ሕማም ዘለዉ
بصلاة ذكرنا زبلنا أسمعتهم نفتهم زي نفتهم مسخاقنا كلهم تفتهم يخامو حمام مفوس سقايو مقلل شبارهم تسقن أملاخنا أب حزن زلو صانا نعلنا تراد إلسئنا تجنق زلو دما ناي برخة أملاخنا مؤيد كاي برخة زرقحلو تآسيرهم زلو دما فتحلنا نفس بارت كانهم أسكال مريم ناي نفس عرفتها بلنا سبحان أبونا أبراهام أبونا إسحاق أبونا يعقوب أمطلنا أملاخنا نعنا دما موداتنا سبقلنا كم حرت كمبر لنا يتخيلنا سانا ذو عالكان مسكنك سانا تحضر دما نمعوبك ننا بيتنا دما بدحنا سلام لسنا بسمايات نبر أبونا سنكا يقدس من إسرات نتا فقد كانت بسماي كم دما مدريخون نعلت مقبنا لمهابنا نان زبدلنا ودلنكم زحرقنا لهم بدلنا وسانا لقلنا فبفارقنا نامر أفتنا يتتولنا من قسن حيين كبرن نزال علمنا كاين مؤمنين فوزت يا مريم بناي قدس جبريل ملا سلامتا سلام لك له نخر نقلي شقاهون نقلي الرجال يتبعات قويتا سراو سلام لك له نسخيك وان سبرتي فركر سعون برغي ومن تتسقى يا غير مساقي وفستي تسيبلكي حتى اتناصر يلنا نفتو ودخي يسوس كريستوس منتانا حرات لمن لنا امين يفتاوي سري جينا املاك المداني يسوس كريستوس كانك كان سريات يدم ساسيا بس ولد لبركسات بران انتم ابي كانت وابي يكون تران سايب بس انا ببسمكم كن فتانو تان يرسين كلوان سميت جيو مهارن كريستوس مل اسد تخته جيو مهارن كريستوس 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 كمون بنت اجتنا مريم مهارن كريستوس مل اسد تخته بنت اجتنا مريم كريستوس بنت اجتنا مريم كريستوس بنت اجتنا مريم مهارن كريستوس بنت اجتنا مريم كريستوس بنت اجتنا مريم كريستوس بنت اجتنا مريم مهارن كريستوس بنت اجتنا مريم كريستوس بنت اجتنا مريم كريستوس بنت اجتنا مريم مهارن كريستوس بنت اجتنا مريم كريستوس بنت اجتنا مريم كريستوس بنت اجتنا مريم مهارن كريستوس ጸጋ ጌታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኹምን ኣብ ልዕሊ ዝቤት ዝንቅፅፍን ድርብን ኮይኑ ይውረድ እግዚአብሔር ይቀበሎ ብሰማይ ይዕረግ ክብርን ምስጋናን ኣምላኽ ይኩን